ቃልስና ንፈተና፣ ንስደት፣ ንመከራ፣ ንሽግር ምስጋር። ኣብ ፈተና ምትራፍ ዘይኮነስ ምስጋር። ፈተናስ ኣሎ፣ መከራስ ኣሎ፣ ስደትስ ኣሎ፣ ጸበባስ ኣሎ። ምኽንያቱ ቃሉ እዩ። ግን ሓይሊ ኣምላኽ፣ ጸጋ ኣምላኽ ንጸልዎ ኢና። ኣምላኽ ይባረክ። ስለዚ ኣብዚ ዝረኣየ ዓንተወይ ያዕቆብ 1 ካብ 2፣ ካብ ቁጽሪ 1 ከማን ተንበብናዮ፣ ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስ ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተይ እሞ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩምሲ ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩም ፍጹማትን ምሉኣትን ክትኮኑ እታ ትዕግስቲ ፍጹም ግብሪ ኣለዋ። እግዚኣብሔር ይመስገን። ያዕቆብ ናይታ ኢየሩሳሌም ፓስተር ወይ ድማ መራሒ ናይ ቤተክርስትያን እግዚኣብሔር ይመስገን። ያዕቆብ እዚ ሓውና ጎይታ፣ ሓውን ጎይታና የሱስ ክርስቶስ እዩ ማለት እዩ። እግዚኣብሔር ኣምላኽ ይመስገን ይኹን። ስለዚ ኣብታ ማሕበር ነቶም የሕዋት ነታ ማሕበር ናይ ኢየሩሳሌም ይዛረባ ዘሎ። ምኽንያቱ ታሪኽና ድሕሪ ርኢናዮ ጽቡቕ ነይሮም፣ ድሓር ስደት መጺዎም ተበታቲኖም፣ ዝተፈላለየ መከራን ስደትን ሽግርን መጺዎም። እንታይ ይብሎም ኣሎ ግን? ኣሕዋተይ ኢሎም፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። ስለዚ ፈተናስ ይፈላለ እዩ። ዝተፈላለየ ዓይነት በበይኑ ብዙሕ እዩ ማለት እዩ። ስለዚ እንታይ ቁጸርዎ? ከም ሓጎስ ቁጸርዎ። እንታይ ኩኑ? ከም ሓጎስ። ኣይትጎምሙ ወይ ድማ ኣይትጓሃዩ። እንታይ ደኣ? ስለ ጎይታ ስለ ዝመጻእኩም ዘሎስ እንታይ ግበርዎ? ከም ሓጎስ እንታይ ግበርዎ? ቁጸርዎ። ተሓጎሱ፣ ደስ ይበልኩም፣ ባህ ይበልኩም። ልክዕ ከምቲ ጳውሎስ ኣብ እስር ቤት ከሎስ ብጎይታ ደስ ይበልኩም፣ ብጎይታ ተሓጎሱ ዝበለ። ስለዚ እግዚኣብሔር ይመስገን እንታይ ይብሎም ዘሎ? ከም ሓጎስ ቁጸርዎ። ኣምላኽ ይባረክ። እዚ እቲ ሓደ። እንደገና እንታይ እዩ ዝብሎም ዘሎ ከዓ? እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ ከይጎደልኩም ፍጹማት ምሉኣት ክትኮኑ እታ ትዕግስቲ ፍጹም ግብሪ ይሃብዋ። ስለዚ ኣብዚ ከዓ እንታይ ይብሎም ኣሎ? እንደገና ካልኣይ ከዓ ትዕግስቲ። ትዕግስቲ የድልየኩም እዩ። እቲ ነገርስ ይሓልፍ፣ እቲ ፈተናስ ይሓልፍ። ከምኡ ኢሉስ ኣይነብርን እዩ። ስለዚ እንታይ የድልየኩም ኣሎ? ትዕግስቲ የድልየኩም ኣሎ። ክትጽመሙ ከም ዘለዎም ድማ ይነግሮም ኣሎ። ክትዕገሱ፣ ክትሃድኡ ይብሎም ኣሎ። እግዚኣብሔር ኣምላኽ ተመስገን ይኹን። እቲ ሳልሳይ ድማ እግዚኣብሔር ይመስገን፣ ድሕሪ ኢልና ኣብቲ ታሕቲ፣ ዋላ እቲ ፈተና ተፈቲኑ ምስ ወፀ፣ ነቶም እግዚኣብሔር ነቶም ዘፍቅርዎም ዘተስፍዎም ኣኽሊል ህይወት ክቕበሉ እሞ፣ እቲ ብፈተና ዝዕገስ ብፁዕ እዩ። ቀዳማይ ነገር፣ እቲ ብፈተና ዝዕገስ እንታይ ይበሎ? ብፁዕ እዩ ኢሉ ኣሎ እግዚኣብሔር ይመስገን። ስለዚ ተፈቲንካ ምስ ወጻኻ እንታይ ኣሎ? ሽልማት፣ ኣኽሊል ህይወት ኣሎ። ስለዚ ነታ ትዕግስቲ ጌርካ፣ ሃሪቕካ እንተተጸቢኻ፣ ኣብ መጨረሻ እንታይ ኣለካ? ኣኽሊል ህይወት ኣለካ። እግዚኣብሔር ይመስገን። ስለዚ ኣሕዋተይ፣ እዚ እውን ሎሚ ኣባና እዩ። እዞም ሲ ኣሕዋተይ፣ እዚኦም ሲ ኣመንቲ እዮም። እግዚኣብሔር ይመስገን። ስለዚ ሕጂ እውን ኣባና መልክዑ ይቀየር እምበር ፈተናታት ኣሎ፣ መከራታት ኣሎ፣ ስደት ኣሎ። ስለዚ ንሕና ከ ከመይ ኢና ክንከውን ዘለና? እዚ ትምህርቲ እውን ንዓና እዩ። ክንዕገስ ከም ዘለና፣ ክንሕጎስ ከም ዘለና። እንደገና ከማን ኣብ ያዕቆብ እንታይ ይብል መስለኩም? ከምዚ ሓድሽ ነገር ዝረኸብኩም ኮይኑሲ ኣይትገረሙ። ማለት ኣይትገረሙ። ከመይ ይበጽሓኩም እዩ። ኖርማል እዩ ማለት እዩ። ኣይትገረሙ። ስለዚ እዚ ከም ዘሎሲ ትዕግስቲ ግበሩ፣ ተሓጎሱ። እንደገና ድማ ብድሕሪኡ ድማ ኣኽሊል ህይወት ኣሎ። እግዚኣብሔር ይመስገን። ስለዚ ፈተናታት ዝተፈላለየ መልክዑ እየቀየሩ ግን ኣሎ። ጎይታ የሱስ ክርስቶስ ተፈቲኑ እዩ። ጎይታና ኣምላኽና ጎይታ ጎይቶት ኢየሱስ ከማን ተፈቲኑ። ስለዚ ስለ ዝተፈተነ እንታይ እዩ? ተስፋ ዝሃበና ቃል ኣብ ማቴዎስ፣ ኩላና ንፈልጣ፣ ኣብ ማቴዎስ 16:33 እንታይ ይብልና? ኣብ ዓለም ጸበባ ኣለኩም፣ ግን ግና ከይድና ኣጆኹም ኣነ ንዓለም ስዒረያ እሞ ኢሉ። ስለዚ ኣብ ዓለም ኣለና። ምኽንያቱ ንሕና ናይ ዓለም ኣይኮንናን፣ ካብ ዓለም እዩ ኣውፂኡና። ስለዚ ኩሉ ግዜ ኣንጻር ዓለም ስለ ንዛረብ፣ ስለዚ ዓለም ክትፈትወና ኢልኩም ኣይትሕሰቡ። ንሕና ናይ ዓለም ኣይኮንናን። ስለዚ እንታይ እዩ ዝብለና ዘሎ? እግዚኣብሔር ኣምላኽ እስከ ናይ ጎይታ ኣጆኹም ይብለና። ፈተና ኣሎ፣ ኣይከኣልን። ስደት ኣሎ፣ መከራ ኣሎ፣ ግን ግናኸ ኣጆኹም። ኣነ ስዒረዮ፣ ንስኻትኩም ድማ ክትስዕሩ፣ ሰዓርቱ። እግዚኣብሔር ይመስገን። ኣብ ፈተናስ ኣይትተርፉን ኢኹም። ኣብ ፈተናስ ኣይገድፈኩምን እዩ። እግዚኣብሔር ኣምላኽ ይመስገን። ስለዚ ኣነ እውን ንዓለም እንታይ ገይረ? ኣነ እግዚኣብሔር ይመስገን። ጎይታስ ብኹሉ እኮ ተፈቲኑ እዩ። ጎይታስ ከማናስ ብኹሉ ተፈቲኑ እዩ። ብሓጢኣት ጥራይ ዘይወደቐ። ንሱ ክግልጸልና ዝኽእል ሊቀ ካህን ኣለና ኣሕዋት። ጎይታ ብኹሉ ሓሊፉ፣ ብኹሉ ሓሊፉ። ስለዚ ክግልጸልና ዝኽእል ሊቀ ካህን ኣለና። ስለዚ ነዚ ጎይታ ኣጆኹም፣ ኣጆኹም ይብለና። ስለዚ ኣሕዋተይ ንሓድሕድና ድማ ኣጆኻ፣ ኣጆኻ፣ ኣጆኹም ክንበሃሃል ፍቓድ እግዚኣብሔር እዩ። ይሓልፍ እዩ። እግዚኣብሔር ኣምላኽ ጎይታ ዘይሓልፍ ዘይሰምር ኣኽሊል ህይወት ኣዳልዩልና ኣሎ። እዚ ዘይሓልፍ፣ እዚ ዘለናዮ ሽግር ምስቲ ዝመጽእ እዚ ኣይመዓራረይን። እግዚኣብሔር ኣምላኽ ተመስገን ይኹን። ስለዚ እቲ ናይ ርሑቕ ክንርኢ ኣለና። ናይ ሙሴ ህይወት ኩላና ንፈልጦ ኢና ኣሕዋተይ። ሙሴ ካብ ወዲ ፈርዖን ወይ ድማ ካብ ጓል ፈርዖን ምባልሲ ምስ ህዝቢ ኣምላኽ እንታይ መረጸ? ጸበባ መሪጹ። ህዝቢ ኣምላኽ መከራ መሪጹ። ምኽንያቱ እንታይ እዩ? ናይ ዝመጽእ እዩ። ሽዑ እኮ ወዲ ንጉስ ክበሃል ይኽእል እዩ። ክብረት ክህልዎ ይኽእል እዩ። ብዙሕ ነገር፣ ገንዘብ እዩ፣ ሃብቲ እዩ። ግን ልዕሊኡ ሓሲቡ እግዚኣብሔር ኣምላኽ ተመስገን። ስለዚ ኣሕዋተይ፣ ንሕና ድማ ኣምላኽ ይባረኽ፣ ልዕሊኡ ክንሓስብ ኣለና። ስለዚ ነዚ ያዕቆብ ዝብለና፣ ኣሕዋተይ፣ በበይኑ ዝኾነ ፈተና እንተበጽሓኩምሲ፣ ንኹሉ ከም ሓጎስ ቁጸርዎ። እታ ምፍታን እምነትኩም ትዕግስቲ ከም ትገብር ፈሊጥኩም ድማ ብሓንቲ ከይጎደልኩም ምሉእ ምእንቲ ክትኮኑ እታ ትዕግስቲ ፍጹም ግብሪ። እታ ትዕግስቲ እቲ እንታይ ሃልዋ? ግብሪ ድማ ይሃልዋ። ስለዚ እግዚኣብሔር ይመስገን፣ ፈተና፣ ሰለስተ ዓይነት ፈተና ኣሎ። ናብቲ ፈተና ከይዱ ሓደ ብዓብዩ ብሰይጣን ዝመጽእ ኣሎ። ካልእ ሰይጣን፣ እቲ ካልእ ድማ እግዚኣብሔር ይመስገን ብስጋ ዝመጽእ ኣሎ። ሌላ ቅድም እቲ ናይ ሰይጣን። ሰይጣን ሲ ኣብ ሉቃስ 4 ንረእይዎ። ሉቃስ 4 ሲ ንጎይታ የሱስ ክርስቶስ ብሰለስተ ነገር ፈቲንዎ። ሰይጣን ሲ ኩሉ ግዜ እኩይ እዩ። ኩሉ ግዜ ካብ ምፍታን ዓዲ ኣይውዕልን እዩ። ነዚ እኮ ጳውሎስ መጻረርቱ ዝውሕጦ ዘደሊ ሲ ከም ዝጓዝም ኣንበሳ ኩሉ ግዜ ይዘውር ኣሎ። ስለዚ ኣይዓርፍን እዩ። ንጎይታ የሱስ ክርስቶስ ዘይገደፈ ንዓና ድማ ኣይገድፈናን እዩ። ኣብ ሉቃስ 1 ድሕሪ ርኢናዮ፣ ኣምላኽ ይባረኽ፣ እንታይ ኢልዎ? ጎይታ የሱስ ክርስቶስ ኣብቲ በረኻ ጾምን ጸሎትን ወሲዱ ከሎ እንታይ ኢልዎ? ኣምላኽ ዝኾንካሲ፣ ደሓን ክንብቦ እግዚኣብሔር ኣምላኽ ተመስገን ይኹን። ሉቃስ 4፣ ሉቃስ 4 ካብ 1 ጀሚሩ ከንብቦ እየ። የሱስ መንፈስ ቅዱስ መሊእዎ ድማ ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ። ብዲያብሎስ ድማ 40 መዓልቲ ተፈተነ። ረዩ፣ ብዲያብሎስ ድማ ክንደይ መዓልቲ ተፈተነ? 40 መዓልቲ ተፈተነ። በተን መዓልቲ እቲኣተን ከኣ ገለ እኳ ኣይበልዐን። ንሳተን ምስ ተወድኣ ጸለየ። ኣይበልዐን። ዲያብሎስ ድማ ርእይዎ፣ እቲ ከሎ ተፈታኒ። ዲያብሎስ ድማ፣ "ወዲ ኣምላኽ እንተኾንካሲ፣ እዚ እምኒ እንጌራ ክኸውን ኣዝዝ" በሎ። ርእይዎ፣ እቲ ከሎ ተፈታኒ። ዲያብሎስ፣ እቲ መስሓቲ። የሱስ ከ፣ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብር እዩ ጽሑፍ" ኢሉ እንታይ ገበሮ? ጎይታ የሱስ ክርስቶስ ጸሚሩ 40 መዓልቲ፣ መዓልቲ ለይቲ ኣይበልዐን ኣይሰተየን። ረእይዎ። ኣብዚ እንታይ ክገብሮ ከሎ ፍትኖ። ሰይጣን ኩሉ ግዜ በቲ ዊክነስ፣ በቲ ናትካ ነገር እዩ ዝፍትነካ። እንታይ የድልዮ? ኣብዚ ግዜ እዚ ጸሚሩ ኣሎ። ምግቢ የድልዮ፣ ባኒ የድልዮ ጎይታ የሱስ ክርስቶስ። ግን በታ ጎደሎ ንጎይታ የሱስ ክርስቶስ ክመጾ ከሎ፣ ጎይታ ግን ሰብ ብኹሉ ብቓል ኣምላኽ እምበር እንጌራ ጥራይ ኣይነብርን። ሪኦ፣ እንደገና ሓንሳብ ፈቲኑ፣ ካልኣይ ሻዕ ከዓ ፈተና። ሓንቲ እንተቢሉ ብኻልእ ከዓ መጸካ። ኣይገርመካን እኳ። በዚኣ እንተበለ ብኻልእ ከዓ መጸካ። ካልእ ከዓ እንደገና ከዓ እንታይ ገይርዎ? ዲያብሎስ ከዓ ናብ ነዊሕ ከረን ኣደየቦ እሞ ብቕጽበት ዓይንኻ መንግስቲ ኣርኣዮ። ሽዑ ዲያብሎስ፣ "እዚ ስልጣን እዚ ዘሎ ክብረትን ንዓይ ተዋሂቡኒ እዩ እሞ፣ ኣነ ንዝደለኹ ክህብ ንዓኻ እውን ክህበካ እየ። ስለዚ ንስኻ ኣብ ቅድመይ እንተሰገድካ፣ ኩሉ ናትካ ክኸውን እዩ" በለ። የሱስ ከኣ፣ "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ከኣ ኣምልኾ ጽሑፍ እዩ እሞ፣ ካባይ ርሓቕ ሰይጣን" ኢሉ መለሰ። ሰይጣን እንታይ ኢሉ? "እዚ ኩሉ ክህበካ፣ ስልጣን ክህበካ፣ ስለዚ እንታይ ግበረለይ?" ስገደለይ። ኩሉ ግዜ ኣሕዋተይ ሰይጣን ከስግደና፣ ክብረት ክህበካ፣ ዝና ክህበካ፣ እገለ ከብለካ፣ ጽቡቕ ነገር ከብለካ፣ እንታይ ክትገብሮ? ንዑ ክትሰግደሉ፣ ንዑ ክተኽብሮ እዩ ይደሊ። ጎይታ ግን ኪድ ንኣምላኽካ ጥራይ ስገድ ተባሂሉ ጽሑፍ እዩ ዝገብሮ። ስለዚ እግዚኣብሔር ይመስገን። ብዙሓት ሰባት በዚ እውን ይፍተኑ ኣሕዋት። እዚ ፈተና እዚ ግራሽ እዩ። መልክዑ ይቕየር እምበር ሓደ እዩ። ስለዚ እዚ ዝበልካ ንዓይ ቀዳማይ ግበረኒ፣ እዚ ንዓይ ግበረኒ፣ ስገደለይ ማለት እዩ። ስለዚ እግዚኣብሔር ይመስገን፣ ሰይጣን ዘይፍትኖ መንገዲ የለን። ስለዚ እተን ዝፍትነን ከዓ እዚአን እዩ። ስለዚ እታ ቀዳመይቲ፣ እታ ፈተና ቀዳመይቲ ብማሕበራዊ ናብራ እያ። ማሕበራዊ ናብራ ማለት ብዘድልየካ ዘበለ፣ እንታይ ክንበልዕ ኢና፣ እንታይ ክንሰቲ ኢና፣ እንታይ ክንገብር ኢና፣ እንታይ ክንክደን፣ ብዘድልየካ ዘበለ እዩ ፈተና ዝመጽኣካ ማለት እዩ። ስለዚ ነዚ ጎይታ ስለ ጽባሕ ኣይትጨነቑ፣ ጽባሕ ስለ ጽባሕ ኣይትጨነቑ። ስለዚ ናይ ጽባሕ ኣይትሕሰቡ ይብለና እግዚኣብሔር ኣምላኽ ተመስገን ይኹን። ኣዕዋፍ ሰማይ ከማን ተመልከቱ፣ ኣይዘርኣ ኣይዓጽዳ፣ ኣብ ናይ ኣምላኽ ኣቦኦም ግን እሱ ይሓስበለን ይመግበን ይብለና። ስለዚ ንሕና ድማ በዚ ነገር ክንጭነቕ ከም ዘይብልና ቃሉ ይነግረና። እቲ ካልኣይ ፈተና ዝበልዎ ብዛዕባ ክብሪ ክትሰግድ ስልጣን ክህበካ እዩ። ክብረት ናይዛ ዓለም እዚኣ፣ ዝና፣ ሽም፣ ቅድም ንዓይ ስገደለይ ዝብል ሰይጣን። ሽምካ ከገንነካ፣ ፌመስ ክትከውን፣ እገሌ እኮ፣ እገሌ እኮ ክትበሃል። ስለዚ እዚ ንዕኡ ምእንቲ ክትሰግደሉ፣ ጎይታ የሱስ ክርስቶስ ግን እንታይ ይብሎ? እግዚኣብሔር ኣምላኽ በይኑ ስገድ፣ ንዕኡ በይኑ ኣምላኽ ጽሑፍ እዩ ኢሉ ቅዱስ ክገብረሎ እግዚኣብሔር ኣምላኽ ይመስገን። እቲ ሳልሳይ ድማ ካብኡ ቀጺሉ፣ እዚ ናይ ሰይጣን ፈተና እዩ ኣሕዋተይ። ካብኡ ኸዓ ትሕት ኢልኩም ካብ 9 11 ድሕሪ ርኢኹሞ ድማ ናብ የሩሳሌም ወሰዶ፣ ኣብ ገምገም ቤተ መቕደስ ድማ ደው ኣቢሉ፣ ንመላእኽቲ ክሕልዉኻ ይእዝዘልካ እዩ፣ እግርኻ ብእምኒ ክትዕንቀፍ እኳ በእዳውካ የልዕሉኻ እዩ። ጽሑፍ እዩ እሞ፣ ወዲ ኣምላኽ እንተኾንካሲ ካብዚ ንታሕቲ ተደርበ ይበሎ። የሱስ ከ እንታይ ኢሉ? እግዚኣብሔር ኣምላኽ ኣይትፈታትኖ በሉ ኢሉ መለሰሉ። ሽዑ ዲያብሎስ ፈተና ዘበለ ወዲኡ ንግዜኡ ሓዲግዎ። ንግዜኡ ሓዲግዎ። እንደገና ኣብዚ እንታይ ይብሎ ዘሎ? ወዲ ኣምላኽ ተንኳሲ በቃ ጽረፍ እሞ መላእኽቲ ክሓቁፉኻ፣ መላእኽቲ ክሕዙኻ። ስለዚ እዚ ድማ ከምቲ ናይ መንፈሳዊ ካባ እኮ እዩ። ጎይታ እዚ ብዘይ ግዜኡስ ክገብሮ ኣይደልን እዩ። ጎይታ እኮ ኣሕዋተይ ዓሪጉ ኣይዓረገን። ዓሪጉ እኮ ኣይኮነን። ግን ብግዜኡ ሰዓቱ እዩ። ሰይጣን ብዘይ ግዜኡ በቃ ከጥፍኦ። እዚ ኸዓ ካብ ቃል ኣምላኽ ዘሎ እዩ። ስለዚ ኣሕዋተይ ኩሉ ግዜ ካባ ናይ ቃል ኣምላኽ ካባ ወይ ድማ እንታይ ዝበሃል ናይ ሃይማኖት ካባ መሊሱ ዝመጽእ እዩ። ስለዚ ጎይታ ግን እንታይ ክብሎ ከሎ ሰይጣን ክትርሓቕ ክብሎ ከሎ ንሪኦ። እግዚኣብሔር ኣምላኽ ተመስገን ይኹን። ስለዚ መንፈሳዊ ካባ ዝለበሰ፣ ስለዚ እግዚኣብሔር ኣምላኽ ኣይትፈትኖ። እግዚኣብሔር ብግዜኡ ኩሉ ገይርዎ። ግዜ ድማ ጎይታ የሱስ ክርስቶስ እንታይ ኮይኑ እዩ? ዓሪጉ። እግዚኣብሔር ኣምላኽ ተመስገን ይኹን። ስለዚ እንታይ ክብለኩም እየ? ቀዳማይ ሰይጣን ኣብ ህይወትና ዝፍትነና ቀዳማይ ሰይጣን እዩ። ብተፈላለየ መልክዕ ገይሩ ይፍትነና እዩ። ስለዚ ፈተንኡ እንታይ እዩ፣ ጳውሎስ? ናይ ሰይጣን ውዲቱ እንታይ ይገብሮ ኢና? ካብ ምፍታን ዓዲ ኣይውዕልን እዩ። እግዚኣብሔር ኣምላኽ ተመስገን። ስለዚ ንሕና ጥራይ ክንነቅሕ፣ ንሕና ጥራይ ክንነቅሕ ኣለና። እግዚኣብሔር ይመስገን። ስለዚ ሰይጣን እቲ ቀዳማይ ተጻራሪና እዩ። እቲ ቀዳማይ እግዚኣብሔር ኣምላኽ ተመስገን። ካልእ ድማ ንፍተነሉ መንገዲ ስጋና እዩ። ከምቲ ሰይጣን ዝፍትነና፣ ካልእ ስጋና ይፍትነና። ስጋና። ኣምላኽ ይባረክ። እግዚኣብሔር ኣምላኽ ተመስገን ይኹን። ኣብ ያዕቆብ 1:12 ክሳብ 15 እውን ክንርኢ ኢና። ያዕቆብ ኣብኡ እቲ ምዕራፍ ኣበይ ኮይና ዘለና እግዚኣብሔር ኣምላኽ ተመስገን። ያዕቆብ 1:12-15። ብስም የሱስ ከንብቦ እየ። ኦኬ፣ ካብ 13። ኣምላኽ ብእኩይ ኣይፍትንን እዩ እሞ፣ ባዕሉ ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ ኣምላኽ ክፍትነኒ ኣይበለን። 14 ርእይዋ። እግዚኣብሔር ኣምላኽ ተመስገን። ነፍሲ ወከፍ ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ደሓር ድማ ትምኒት ምስ ጠነሰት ንሓጢኣት ትወልዳ፣ ሓጢኣት ምስ ተፈጸመ ድማ ንሞት ይወልድ። ስለዚ ሰብ ብትምኒቱ ይምነ። እታ ትምኒት ከኣ እንታይ ምስ ጠነሰት ከኣ እንታይ ትኸውን? ሓጢኣት ትኸውን፣ ሓጢኣት ከኣ ስለዚ ትምኒት ስጋና ይሕዋት፣ ስጋና ይፍትነና። ስጋና ንኸይንጽሊ፣ ስጋና ብብዙሕ ነገር ዝፍትነና። ኣብ ኦሪት ዘፍጥረት 3 ኩላና ንፈልጦ ኢና። ናይ ሄዋን ኦሪት ዘፍጥረት 3። እወ፣ እንታይ እዩ? እታ ሰበይቲ ድማ ነታ ኦም መብልዓ ጥዕምቲ እያ፣ ንዒንትኻ ጽብቕቲ እያ፣ ጥበብ ብምሃብ እውን እተብህግ እሞ ምዃና ሪኣ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ በልዐ። መጀመርያ እንታይ ገይራታ? ጠሚታታ፣ ብሂጋታ፣ ፈትያታ። ካብኡ ኸ እንታይ ገይራ? በሊዓታ። ሽዑ ምስ በልዓታ እንታይ ኮይኑ? ተፈጺሙ ዶ እቲ ሓጢኣት? ድሕሪኡ ንኣዳም እባ፣ ኣዳም ካብ በሊዑ እንታይ ኮይኑ? ድሕሪኡ እንታይ መጺኡ? ሞት መጺኡ ማለት እዩ። ምፍላይ ካብ እግዚኣብሔር መጺኡ ማለት እዩ። ስለዚ መቸ ሰብ ኩሉ ግዜ ብስግኡ ዝፍተን ማለት እዩ። ብስጋኣ ተፈቲና እያ። ስለዚ እንታይ ይብለና? ብገዛእ ትምኒት፣ ትምኒት እዩ። ሄዋን ነታ እሞ መጀመርያ እንታይ ተመኒያታ እያ። ንምብላዕሲ ጥዑም እያ ኢላታ። ሽዑ ምስ በልዓታ እንታይ ኮይኑ? እቲ ሓጢኣት ተፈጺሙ። ምኽንያቱ ኩሉ ግዜ ጎይታ የሱስ ክርስቶስ ቃል ኣምላኽ ኣይትግበሩ ዝበለና ስጋና ይውህቦ። ኣይትግበሩ ዝበለና ስጋና ይውህቦ። ኣይትዘሙ ዝበሎ ስጋና ይውህቦ። ኣይትስረቕ ዝበሎ ስጋና ይውህቦ። ስለዚ ንስጋና እንታይ ክንገብሮ ኣለና? ንስጋና ክንቆትሎ ኣለና። ንስጋና፣ ጳውሎስ እንታይ ዝብሎ? ንስጋይ እንታይ ይገብሮ ኣለኹ? የግዝኦ ኣለኹ፣ የሰቅዮ ኣለኹ እዩ። እግዚኣብሔር ኣምላኽ ተሰ-፣ ምኽንያቱ ሲ ስጋ ሲ ድሕሪ ገዲፍካዮ ሲ ኦፍሴት ገይሩ ሲ ይኸይድ። ስለዚ ንስጋኹም ምቱ፣ ንስጋኹም ሲ እንታይ ግበርዎ? ንስጋኹም ሲ ክተግዝእዎ ኣለኩም። እግዚኣብሔር ኣምላኽ ተመስገን ይኹን። ስለዚ ስጋ ድሕሪ ገዲፍካዮ ሲ ይኸይድ። ኣብ ገላትያ 5:16 እንታይ ይብል? እቶም ናይ ክርስቶስ ዘበሉ ሲ ንስግኦም ምስ ትምኒትን ፍትወትን ሰቒሎምዎ እዮም። ስጋና እንተዘይሰቐልና ስጋና ይሰቀል። ስጋና ይፍትነና። እዚ ንስጋና ድማ ብጸሎትን ብቃል ኣምላኽ እንተዘይኮነ ዋላ ሓንቲ ክትገብሮ ትኽእል። ስለዚ ዋላ ኣብ ገላትያ 5:16 ረኣይዎ። ቃል እግዚኣብሔር እንታይ ይብል? እንታይ ይብል? ንርኣዮ። ኣምላኽ ይባረክ። ገላትያ 5:16። ገላትያ 5:16። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይትፈጽሙ እብለኩም ኣለኹ። ስጋ ነቲ መንፈስ ዝጻረር ይምነ፣ መንፈስ ድማ ምስ ስጋ ዝጻረር እዩ ዝምነ። ነቲ ትደልዩ ንኽትገብሩ እዚ ክፍሊ ዝጻረር እዩ። ስለዚ ብመንፈስ ተመላለሱ እሞ እንታይ ክኾን እዩ? ትምኒት ስጋሲ ኣይትፈጽሙ። ስለዚ ንስጋና ልጓም እንተዘይገብርናሉ፣ ንስጋና እንተዘይሓዝናዮ፣ ስጋና ኩሉ ቃል ዝበሎ ክገብር ይኽእል እዩ። ስለዚ ንሕና ግን ብቃል ኣምላኽን ብጸሎትን እንተነሪሕና ግን ስጋና ዋላ ሓንቲ ክገብር ኣይክእልን። ስጋና ክነግዝኦ ኢና ዘለና። ንስጋሲ የስቅዮ ኣሎ፣ ንስጋሲ የግዝኦ ኣሎ ኢሉ ጳውሎስ እግዚኣብሔር ኣምላኽ ይመስገን። እንታይ ኢሉ ኣብ ሓደ ቃልሲ፣ ንኻልኦት እናገልገልኩ ድርቡይ ከይከውንሲ እንታይ ይገብር ኣሎ? ስጋሲ የሰቅዮን የግዝኦን ኣለኹ። እግዚኣብሔር ይመስገን። ስለዚ ኣሕዋተይ፣ ንኻልእ ክትረብሕ ትኽእል ኢኻ፣ ንኻልእ ክትጠቅም ትኽእል ኢኻ። ስጋኻ ኮንትሮል እንተዘይገበርካ፣ ስጋኻ ከም ድላይ እንተኾይኑ፣ ከቢድ እዩ። ማለት ሕጂ ሓደ ካብቶም እግዚኣብሔር ይመስገን ስጋና ኣፍና ክንለኩ ከም ዘለና፣ እዚ ሕጂ ካብኡ ኣፍናሲ ልክዕ እግዚኣብሔር ይመስገን፣ ኣፍናሲ እንተዘይተረጎመ፣ ምኽንያቱ ስለ መልሓስ ክዛረብ ከሎስ ካብ ሓዊ፣ ሓዊ እያ ኢልዋ። እኪቲ፣ ማለት ብዙሕ ነገር እያ። ስለዚ ንዓኣ እንተዘይ ብቓል ኣምላኽ ጌርና፣ ብጸሎት ጌርና እንተዘይነቓሕና፣ ኣሕዋተይ፣ ኣብ ገለ እያ ተእትወካ ማለት እዩ። ስለዚ ስጋና እቲ ዓቢ ዝፍትነና ማለት እዩ። ሳልሳይ ከዓ ንሪኦ፣ እግዚኣብሔር ኣምላኽ ይመስገን። ሳልሳይ ድማ ኣምላኽ ይባረኽ፣ እግዚኣብሔር እዩ። ግን ኣብዚኣ፣ እግዚኣብሔር ኣብ እንታይ ርኢና ኢና? እግዚኣብሔር ብእኩይ ኣይፍትንን እዩ። ኣብቲ ናይ ካልእ ቃል ኣምላኽ ኣብቲ ናይ እንግሊሽ እንታይ ዝብሎ? ቴምፕቴሽን ኣብ ተክሳይቦ ማለት እዩ። ከምዚ መኮርያ ትብለና። ምሙካር። ቴስት ይብሎ፣ እንታይ ማለት? ቴስት ይብሎ፣ እግዚኣብሔር ይመስገን። ስለዚ ኣምላኽ ሓንሳእ ሓንሳእ ይምኩረና። ከምዚ ንኣብርሃም ትፈልጦ ኢና። ኣብርሃም ሲ ነቲ ትፈትዎ ወድኻ ሲ ሰውኣለይ ኢልዎ። እግዚኣብሔር ይመስገን። እግዚኣብሔር እንታይ ንኣብርሃም ኢልዎ? ክሳብ ክንደይ ከም ዘፍቅሮ፣ ክሳብ ክንደይ ከም ዝፈትዎ፣ ክሳብ ክንደይ ከም ዝእዘዝ ክፈልጦ ኢሉ እዩ። ወድኻ እንታይ ይበለለይ? ሰውኣለይ ኢልዎ። እግዚኣብሔር ኣምላኽ ይመስገን። እቲ ታሪክ ኩላና ንፈልጦ ኢና። ኣምላኽ ይባረክ። ስለዚ፣ ኣብርሃም ድማ እንታይ ገይሩ? ከምቲ እግዚኣብሔር ዝበሎ ንወዱ ክስውኦ ኩሉ ወዲእዎ። እግዚኣብሔር ኣምላኽ ይመስገን። ኣብ መጨረሻ ድማ ከም ዝፈርህ፣ እግዚኣብሔር ከም ዝፈርህ፣ እግዚኣብሔር ድማ ከም ዝእዘዝ ፈለጠ። እግዚኣብሔር ኣምላኽ ይመስገን እዩ። እቲ ካልእ ከዓ ኢዮብ፣ ኢዮብ ከዓ ክንሪኦ ከለና ከዓ፣ ኢዮብ ከዓ ብኩሉ እግዚኣብሔር ኣምላኽ ተመስገን ይኹን። እዚ ኩሉ ፈተና፣ እዚ ኩሉ ደቁ ክሞትዎ ከሎ፣ እዚ ኩሉ ንብረቱ ክጠፍእ ከሎ፣ እዚ ኩሉ ነገራት ከብሮ ከሎ ሲ፣ ዋላ ሰበይቱ እኳ ንእግዚኣብሔር ጸሪፍካ ሙት ክትብሎ ከላ ሲ፣ እንታይ ኢልዋ? ናይ ዓሻ ሰበይቲ ትዛረብ ኣለኺ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ተመስገነ ይኹን ኢልዋ ማለት እዩ። እግዚኣብሔር ኣምላኽ ተመስገነ። ስለዚ እንታይ ኢና ንሪኦ ዘለና? ደው ክብል ከሎ፣ ድሓር ኣብ ሓንቲ ቃል ተዛረባስ እግዚኣብሔር ይመስገን፣ ኢዮብ 10፣ ኢዮብ 13። ኢዮብ 10፣ ኢዮብ 23:11 ኣንብባ። ንሱ ግና በየነይቲ መገዲ ከም ዝኸይድ ይፈልጥ እዩ። ይፈትነኒ፣ ከም ወርቂ ኮይነ ኸዓ ክወጽእ እዩ። ኣምላኽ ይባረክ። ንሱ ግና በየናይ መንገዲ ከም ዝኸይድ ይፈልጥ እዩ እሞ ይፈትነኒ፣ ከም ወርቂ ኮይነ ኸዓ ክወጽእ። እግዚኣብሔር ኣምላኽ ይመስገን። ስለዚ ኢዮብ ሓሊፉ ዶ ነዚ ፈተና? ሓሊፉ። እግዚኣብሔር ደቢስዎ ዶ? ክሒስዎ ዶ? እወ፣ ክሒስዎ። እግዚኣብሔር ኣምላኽ ይመስገን። ምኽንያቱ በቲ ዝተወዳደሮ ሰይጣን እግዚኣብሔር ተወዳዲሩሉ ኢዮብ። ስለዚ ኩሉ ሓሊፉ፣ እግዚኣብሔር ከዓ ክሒስዎ፣ እግዚኣብሔር ከዓ ደቢስዎ፣ እግዚኣብሔር ከዓ ዕጽፊ ከዓ ሂብዎ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣሕዋተይ፣ ሓንሳእ ሓንሳእ ብፈተና ክንሓልፍ ከለና፣ እግዚኣብሔር ይመስገን፣ ከም ወርቂ ተኾሊዕና ኢና ንወጽእ። ከምቲ ወርቂ ብሓዊ ተኾሊዑ ዝወጽእ፣ ንሕና ድማ እቲ ፈተና ክመጽኣና ከሎ፣ ብድሕሪኡ ተኾሊዕና ኢና ንወጽእ። እግዚኣብሔር ኣምላኽ ተመስገን። ናይዛ ሓፍትና ዝሓለፈ ምስክርነት ትሰምዕዎ ነይርኩም ትኾኑ፣ ነዛ ኣብዚ ኤርትራ ብዙሕ ፈተና ዘጋጠማ። እግዚኣብሔር ይመስገን። ስለዚ እግዚኣብሔር ጸጋ ሂብዋ፣ እቲ ነገር ሰጊራታ፣ ተኾሊዓ ክትወጽእ ከላ ንሪኣ። እግዚኣብሔር ይመስገን። ስለዚ ኣሕዋተይ፣ ኣብ ፈተና ኣይንትረፍ። ኣብ ፈተና ክንሰግር ኢና ንጸውዕ። እግዚኣብሔር ሓይሊ ይህበና፣ እግዚኣብሔር ጸግኡ የድሕነና፣ እግዚኣብሔር የኽእለና፣ እግዚኣብሔር የሳግረና። እግዚኣብሔር ኣምላኽ ተመስገን ይኹን። ስለዚ ፈተናታት ኣሎ፣ ኩሉ ኣሎ። መልክዑ ይቀያየር፣ ብዝተፈላለየ ነገር የብል። ግን ኩሉ ግዜ እግዚኣብሔር ኣምላኽ ተመስገን ይኹን። ደው ክንብል ኣለና። ስለዚ እቲ ምፍታን እምነትኩምሲ ብምግሃድ የሱስ ክርስቶስ ምስጋና ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዓይነቱ ፈተና ምስ ወሃቡ ብእኡ ክትሕጎሱ። ክትወርሱ ኢኹም። መጨረሻ እንታይ ኣለዎ? ሓጎስ ኣለዎ። መጨረሻ እንታይ ኣለዎ? ሽልማት ኣለዎ። መጨረሻ ዓስቢ ኣለዎ። እግዚኣብሔር ኣምላኽ ይመስገን። ስለዚ ምኽባር ፈተና ከም ዘለዎ ቃል እግዚኣብሔር ይነግረና። ስለዚ እንታይ ይብለና ዘሎ ቃል ኣምላኽ? ኣብ ፈተና ክንጸንዕ፣ ኣብ እምነትና ክንጸንዕ። ንእምነትና ዝፈታተን ብዙሕ ነገር ኣሎ። ኣብ ጎን ጽቡቕ ኣለና። ስለ እምነትና ብዙሕ ነገር ክርስትያን ግን እዚ ናይ ኣድና ነገር ኣብ እምነቶም ጸኒዖም ክሳብ ሞት እሙናት ዝኾኑ ዘለዉ እዮም። እግዚኣብሔር ክሳብ ሞት እሙን ኩኑ ቃል እግዚኣብሔር። ስለዚ ክሳብ መጨረሻ ክንቅደስ፣ ክሳብ መጨረሻ እሙናት ክንኮን እዩ ጎይታ ዝደልየና ኣምላኽ ማለት እዩ። ስለዚ እግዚኣብሔር ይመስገን ፈተና ኣሎ። ኣይከሓድን እግዚኣብሔር። ሰብ ንጎይታ ስለ ዝተቐበለ ይስደድ። ንጎይታ ስለ ተቐበለ ካብ ገዝኡ ይውፅኦ። ንጎይታ ስለ ተቐበልካ ኣዕሩኽትኻ ይፍልዩኻ። ክትቀርቦም ዋላ እንተዘይደልዩኻ ብዙሕ ስደትን መከራን ዘሎ ግን ሓንቲ ኣብቲ እግዚኣብሔር ደው ዘበለካ ደው በል። እግዚኣብሔር ይመስገን። ስለዚ ኣሎ ማለት እዩ። ኣይከሓድን። እግዚኣብሔር ኣምላኽ ተመስገን ይሁን። ስለዚ ስለ ክርስቶስ ክቐርቡ እዮም። ስለ ክርስቶስ ከዋርዱና እዮም። ስለ ክርስቶስ የሕሊፎም ክህቡና እዮም። ስለ ክርስቶስ ኣብ ማእሰርቲ ከእትዉና እዮም። ግን ዓስቢ ኣለዎ። ስለዚ ደው ክንብል ቃል እግዚኣብሔር ይነግረና። ኣምላኽ ይባረክ። ከምኡ እውን እግዚኣብሔር ይመስገን ስለ ወንጌል እውን መከራ ኣሎ ኣሕዋተይ። ስለ ወንጌል መከራ ኣሎ። ኣብ ጳውሎስ ንጢሞቴዎስ ክዛረቦ ከሎ እግዚኣብሔር ኣምላኽ ተመስገን ይሁን። ኣብ ካልኣይ ጢሞቴዎስ ምዕራፍ 2:3 እንታይ ይብሎ? ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ እንታይ ግበር? መከራ ጽገብ። እንታይ ዝብሎ ዘሎ? ከም ንፉዕ ዓቀይታይሲ መከራ ጽገብ ይብሎ ዘሎ። ስለዚ ንሰብ ብመከራ ትነብር። እግዚኣብሔር ይመስገን። ስለዚ ኣሎ እዞም ኩሎም ነጊሮም ዘለና በዓል ደቂ መዛሙርቲ ናይ ጎይታና የሱስ ክርስቶስ ርእይዎ እሞ ብዝተፈላለየ ሓሊፎም፣ ገሊኦም ኣብ ዘይቲ ተቢሎም ሞቶም፣ ገሊኦም ተሰቒሎም ሞቶም፣ ገሊኦም ተሰይፎም፣ ብዝተፈላለየ ስለ ክርስቶስ ኢሎም እዮም ሓሊፎም። እግዚኣብሔር ኣምላኽ ይመስገን ይሁን። ስለዚ ጳውሎስ ድማ ንጢሞቴዎስ እንታይ እዩ ዝብሎ ዘሎ? እግዚኣብሔር ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ እንታይ ግበር? መከራ። እግዚኣብሔር ይመስገን። ኣምላኽ ይባረክ። ጳውሎስ እውን ንደቂ መዛሙርቱ እንታይ ይብሎም ከሎ ይብሎ ኣብ ግብረ ሃዋርያት፣ ኣብ ግብረ ሃዋርያት 14፣ ነፍሲ እቶም ደቂ መዛሙርቲ ድማ እንታይ ገበረ? ኣጸናንዐ። ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበለ ኸዓ ኣብ እምነቶም ክጸንዑ እንታይ ይገብሮም ነይሩ? ይምዕዶም ነይሩ። እዚ ክብሎ ከሎ ጳውሎስ ኣብቲ ሽዑ ሲ ገሪፎሞ ነይሮም፣ ሃሪሞሞ ነይሮም፣ ሞይቱ ኢሎም ደርቢዮሞ ነይሮም እዮም። ካብኡ ተሲኡ እዩ፣ ሞይቱ ኢሎም ዝገረፉ ተሲኡ ንከተማ ኣዝዩ ዝበሎም ቃል እዩ። ስለዚ መንግስቲ ኣምላኽ ብዙሕ መከራ ክንኣቱ ይግብኣና እዩ። ንዓታቶም እንታይ ገይሩ ኢልዎ? ኣጸናንዖም። ንዓታቶም እንታይ ገይርዎ? ኣብ እምነቶም እንታይ ክኾኑ? ክጸንዑ ገይርዎ ማለት እዩ። ማለት ኣብ እምነትና ንጽናዕ። ዝተፈላለዩ መከራ ኣሎ። ኣብ ቅድሜና እግዚኣብሔር ይመስገን ኣሎ። ኣለኩም ኢሉና ጎይታ የሱስ። ኣብ ዓለም ከለኹም መከራ ኣለኩም፣ ኣብ ዓለም ከለኹም ጸበባ ኣለኩም ኢሉና እዩ። ስለዚ ክንዳሎ፣ ብምንታይ ኢና ንዳሎ? ብጸሎት ክንዳሎ። ብምንታይ ኢና? ብቃል ክንዳሎ ኣለና። ስለዚ ሪኢኹም ማለት እተን ክልተ ገዛ ሪእዎም፣ እታ ሓንቲ ኣብ እንታይ ተሰሪታ? ኣብ ሑጻ፣ እታ ሓንቲ ኣብ ከውሒ። እዛ ጽቡቕ ኣይነረን፣ የሸብሽባ እኮ ነይረን እየን፣ ይዝምራ እኮ ነይረን እየን፣ እልል ይብላ እኮ ነይረን እየን፣ የመስግና እኮ ነይረን እየን። ሓደ ግዜ ግን እንታይ መጺኡ? ፈተና መጺኡ። ሓደ ግዜ እንታይ መጺኡ? ማዕበል መጺኡ። ሓደ ግዜ እንታይ መጺኡ? ንፋስ መጺኡ። ናይ ፈተና ግዜ መጺኡ። ነታ ኣብ ሑጻ ዘላ እንታይ ገይርዋ? ወሲድዋ። እቲኣ ግን ደው ስለ ዝበለት ወላ ሓንቲ ክትኮን ኣይትኽእልን። ኣሕዋተይ፣ ኣብ ክርስቶስ ጽንዑ። ኣብ ክርስቶስ ተዘይጸናዕኩም፣ ጽባሕ ዝመጽእ ነገር፣ ዝተፈላለየ ነገር፣ ከምታ ኣብታ ክሳይ ክትከይድ ትኽእል ኢኻ። ጽናዕ። ናብ ኩሉ ግዜ ጽንዕ ይብለና። ናብ ኩሉ ግዜ ተጻብኦ ምስ ጎይታ ይብለና። ነዚ እኮ ጳውሎስ ካብ ፍቕሪ ክርስቶስ ዝፈልየኒ የለን። ንምንታይ ከምኡ ኢሉ? ስደት ድዩ? ጥሜት ድዩ? ገዛ ዝኣለም ድዩ? ሞት ድዩ? እዚኦም ሓያላት ዝተባህሉ እኮ እዮም። ግን ዋላ ካብ ፍቕሪ ክርስቶስ ዝፈልየኒ የለን። ኣሕዋተይ፣ ኣብ ክርስቶስ እንተዘይጠበቕና፣ ኣብ ክርስቶስ ተጠቢቕና፣ ማንም ካብ ክርስቶስ ክፈልየና ኣይክእልን። ኣብ ቃሉ ተጠቢቕና፣ ማንም ክፈልየና ኣይክእልን። ዝኾነ ሕብሪ ይቀያየር ፈተና፣ ዋላ ካብ ክርስቶስ ክፈልየና ኣይክእልን። ስለዚ ጽንዑ፣ ኣብ እምነትኩም ጽንዑ፣ ኣብ እምነትኩም ደው በሉ፣ ኣብ እምነትኩም ሰብኡት ኩኑ ይብለና። እግዚኣብሔር ይመስገን፣ ጎይታ ኩሉ ግዜ ደው ክንብል ይደልየና ማለት እዩ። ኣምላኽ ይባረክ። ስለዚ ኣምላኽ ይባረክ። ኣብ ቀዳማይ ጴጥሮስ እንታይ ይብል? ሰብ ስለምንታይ እዩ መከራ ዝጸግብ? ኣብ ቀዳማይ ጴጥሮስ፣ ሓደ ካብኣትኩም ከም ቀታሊ ወይስ ከም ሰራቒ ወይ ከም ገባሪ እከይ ኣብቲ ነገር ካልኦት ከም ዘይጽንበር ኮይኑ መከራ ኣይጽገብ። ከም ናይ ክርስቶስ መከራ እንተጸገበ ግን፣ እዚ ስም እዚ ንኣምላኽ የመስግኖ እምበር ኣይኽፈልን። ስለዚ ኣሕዋተይ፣ ብኻልእ መከራ ይጸገብ። ብስርቀት ድዩ፣ ብገለ ነገር መከራ ይጸገብ። ስለ ክርስቶስ ደኣ መከራ ክንጸግብ ኣለና እምበር፣ ስለ ካልእ ነገር መከራ ክንጸግብ። ሓንሳእ ሓንሳእ ጌጋ ንገብር እሞ፣ መስቀለይ ተሸኪመ ኣለኹ፣ መከራ ዝጸግብ ኣለኹ። ሓንሳእ ዋላ ኣብ ሓዳርና፣ ኣብ ቤትና፣ ንሰብኣይና ዋላ ናይ ሓደ ነገር ጽቡቕ ዘይምግባርና፣ ድሓር ስደት መጻና፣ መከራ፣ ኣሕዋተይ፣ ከም ቃል ኣምላኽ ክኾነልና ከሎ እዩ ጽቡቕ፣ ኣሕዋተይ። ንሕና ብናትና ጉድለት መከራ ክመጽእ ከሎ ስለ ክርስቶስ ኣይኮንና መከራ ንጸግብ ዘለና። ስለ ክርስቶስ መከራ ክንጸግብ ከለና ኣብ ቅድሚ እግዚኣብሔር ኣለዎ፣ ኣብ ቅድሚ እግዚኣብሔር ተቐባልነት ኣሎ፣ ኣብ ቅድሚ እግዚኣብሔር ድማ እግዚኣብሔር ድማ ኣኽብሮ። ስለ ክርስቶስ ትገብሮ ነገር ኩሉ ኣብ ቅድሚ እግዚኣብሔር ዓቢ ዓስቢ ኣለዎ ማለት እዩ። እግዚኣብሔር ይመስገን። ስለዚ ከም ንፉዕ ናይ ክርስቶስ የሱስ ኣገልገልቲ ምሳይ ኮንካ መከራ ትጸግብ። ምሳይ ኮንካ ኣምላኽ ይባረክ። ስለዚ ኣምላኽ፣ ስለዚ ፈተና መከራ ኣሎ። ኣብ ግዜ ፈተና መከራ ከዓ ክንሓፍር የብልናን። ጎይታ ሓሊፉ ክንሓፍር የብልናን። እንታይ ደኣ እምበሽሽ ክነመስግን ኣለና። ጳውሎስን ሲላስን ኣብ እስር ቤት እዮም ነይሮም። ኣብ እስር ቤት እንታይ ይገብሩ ነይሮም? የመስግኑ ነይሮም። ንእግዚኣብሔር የምልኹ ነይሮም። እግዚኣብሔር ልዕል የብሎ ነይሩ። ኣይጎምረሙን፣ ኣይሓፈሩን። እንታይ ደኣ እምበሽሽ እግዚኣብሔር የመስግኑ ነይሩ። ስለ ክርስቶስ ስለ ዘጋጠሞም ነገር እንታይ እግዚኣብሔር ብዘመስግኑ ነገር ድማ ሞቶም ዝበቀሉ ካብ እስር ቤት ክወፁ ከለዉ ማለት እዩ። እግዚኣብሔር ይመስገን። ስለዚ ኣብ ሽግር ግዜ፣ ኣብ ፈተና ግዜ ነብስና ከይሕለል ኩሉ ግዜ ንእግዚኣብሔር ክነመስግኖ ከለና፣ ጎይታ ድማ ምሳና እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ መከራ ኣሎ እኮ፣ ሓሳር መከራ ኣሎ። እግዚኣብሔር ይመስገን። ግን ከምቲ ጎይታ ስዒረ እየ ዝበለ፣ ንሕና ድማ ክንስዕሮ ኣለና። ማቴዎስ እንታይ ይብል? ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ። እንታይ እሞ? ምእንቲ ጽድቂ፣ ምእንቲ ክርስቶስ እዮም ዝስደዱ። እንታይ ምሳቶም? ምሳሌ፣ ስለ ክፉእ ነገር ወይ ድማ ኣብ መከራ፣ ኣብ ካልኦት ወይ ድማ ኣብ ሓሳር መከራ ዘይኮነስ፣ ስለ ክርስቶስ፣ ስለ ክርስቶስ ኢልካ መከራ ክትጸግብ ከለኻ ብፁዕ ኢኻ። እንተ ጸረፉኹም፣ እንተ ሰጎጉኹም፣ ምእንተይ ድማ ክፉእ ዘበለ ብሓሶት እንተ ተዛረቡኹም፣ ብፁዓን ኢኹም። ከምኡ ኸዓ ቅድሜኹም ዝነበሩ ነቢያት ሰጒጎሞም እዮም እሞ፣ ኣብ ሰማይ ዓስብኹም ብዙሕ ስለ ዝኾኑ፣ ተሓጎሱ፣ ባህ ይበልኩም። ስለ ክርስቶስ ተሰጎጉ። ስለ ክርስቶስ ዘይኮነ ብኣኹም ሓሶት ተተዛረቡ፣ ዋላ ዝኾነ ጌጋ ነገር እንተገበሩኹም፣ ተሓጎሱ፣ ወይ ድማ ባህ ይበልኩም። ቅድሜኹም ዝነበሩ ንነቢያት እንታይ ከንቱ ገይሮም። በዓል ጳውሎስ ሓሊፎም እዮም። ብዙሓት ነቢያት ኣገርና እዮም። ዝተፈላለየ እዚ ፈተና ሓሊፎም እዮም። እግዚኣብሔር። ስለዚ እንታይ ኩኑ? በዚ እንታይ ኩኑ? ተሓጎሱ። እግዚኣብሔር ይመስገን። እግዚኣብሔር ኣይገድፈና። ተስፋ ካብ ዓቕምኩም ንላዕሊ እንታይ ትኾኑ ኢልና ኣይትፈልጥን። ዓቕምና ኣለና። ኣምላኽ ክፍትነና ከሎ ዓቕምና እዩ። በቃ ዝበፅሓና እዩ ዝፍትነና። ነቲ ፈተና እንታይ ይገብረሉ? ከዓ እንደገና ድሕሪ መውፅኢ ይገብረሉ፣ ኤግዚት ይገብረሉ፣ መውፅኢ ይገብረሉ። ስለዚ ኣይገድፈናን እዩ፣ ኣይፍትነናን እዩ። እንታይ ኣብ መዝሙር ዳዊት እንታይ ይብል? ናይ ጻድቕ መከራ እንታይ እዩ? ብዙሕ። ብዙሕ እዩ። ብዙሕ እዩ። ኣምላኽ ግን ኣብ ኩሉ። ኣምላኽ ግን ብዙሕ። ካብቲ መከራ የውፅእ። ጳውሎስ እንታይ እዩ? ዳዊት እንታይ እዩ? ብግዜ ጸበባሲ ናብ እግዚኣብሔር ኣቆርቡ። ብግዜ ጸበባ ናብ እግዚኣብሔር ኣቆርቡ። እግዚኣብሔር ድማ እንታይ ገበረለይ? መለሰለይ፣ ካብ ፍርሃተይ እውን ኣናገፈለይ። እንደገና ድማ እንታይ ገበረለይ? ኣድሓነለይ። ማለት ኣብ ግዜ ጸበባ፣ ኣብ ግዜ መከራኹም ናብ እግዚኣብሔር ኣቆርቡ። ንሱ ይሰምዕ እዩ። ንሱ ይምልስ እዩ። ንሱ የጸናንዕ፣ ንሱ የበርትዕ፣ ንሱ ሓይሊ ይህብ። እግዚኣብሔር ይመስገን። ንሱ ድማ ነቲ ነገር ንክትሓልፎ ጸጋ ይህብ እዩ። እግዚኣብሔር ይመስገን። ጳውሎስ እቲ ዘለዎ ጸጋ ኣምላኽ እዩ። ስለዚ ጸጋ የኽእል እዩ። ነቲ መከራ፣ ነቲ ሽግር ብሓይልኻ ኣይትኽእሎን ኢኻ፣ ብክእለትካ ኣይትኽእሎን ኢኻ፣ ኣይትሰግሮን ኢኻ። ግን ጸጋ ኣምላኽ የስግር፣ ሓይሊ ኣምላኽ የስግር። ንድኻምና መንፈስ ቅዱስ ይድግፈና እዩ። መንፈስ ቅዱስ ደው የብለና እዩ፣ ሓይሊ ይህበና እዩ። ጳውሎስ እንታይ እዩ? እግዚኣብሔር ቆመለይ እዩ። ኣሜን። ኣብቲ ሽግር ግዜ እኳ፣ ኣብቲ መከራ ግዜ እኳ፣ ኩላቶም እኮ ገዲፎሞ እዮም፣ ኩላቶም እኮ ጠንጢኖሞ እዮም። እግዚኣብሔር ግን ኣይገድፈካን እኳ። እግዚኣብሔር ዕሽሽ ኣይብለካን። እግዚኣብሔር ኩሉ ግዜ ምሳኻ እዩ። እግዚኣብሔር ክሳብ መጨረሻ ምሳኻ እዩ። እግዚኣብሔር ኩሉ ግዜ ምሳኻ እዩ። ኣይገድፈኩም እየ፣ ኣይጥንጥነኩም እየ፣ ከቶ ዕሽሽ ኣይብለኩም እየ ዝብል እግዚኣብሔር ኣምላኽ ይመስገን። ማያት እኮ ተዓፈነ፣ ኣኽራናት እኮ እንተንቀጥቀጡሲ እግዚኣብሔር ምሳና እዩ። እግዚኣብሔር ምሳና እዩ። ኣምላኽ ጥራይ ምሳና እዩ። ኣብ ግዜ መከራና እግዚኣብሔር ዘሎ እኹል እዩ። በቂ፣ ካብ enough፣ more than enough። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ይመስገን። እዞም ኩሎም ዝሓለፉ እግዚኣብሔር ይመስገን። ኣምላኽ ድማ ብብዙሕ ነገር ኣሳልዎም። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ይመስገን። እንታይ ኢና ርኢና? ፈተና ከም ዘለና፣ ስደት ከም ዘለና፣ መከራ ከም ዘለና፣ ኣምላኽ ይባረክ። ብወንጌል ስደት ከም ዘሎ። ስለዚ እግዚኣብሔር ይመስገን፣ ንሕና ክንገብሮ ጥራይ ዘለና፣ እግዚኣብሔር ይመስገን፣ እቲ ፈተናታት ክንፈልጦ ኣለና። ብመን እዩ ዝመጽእ ዘሎ ፈተና? በቲ ናይ ስጋ፣ ንስጋኹም ህያዋን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም እንታይ ግበሩ? ሓልዎ እዩ። እግዚኣብሔር ክንቅደሰሉ፣ እግዚኣብሔር ክንፍለየሉ፣ ንእግዚኣብሔር ክንኮነሉ እዩ ዝደልየና። እግዚኣብሔር ኣምላኽ ተመስገን ይኹን። ስለዚ ስጋና ድማ ኩሉ ግዜ ፈተና ዝምጽኦ፣ ስጋኹም እንታይ ይብለና? ቤት መቕደስ ኣምላኽ እዩ። እግዚኣብሔር ይመስገን። ስለዚ ኩሉ ግዜ እቲ ንሕና ክንገብሮ ዝግባኣና ክንገብር፣ እቲ ናይ ኣምላኽ ትእዛዝ ድማ ናይ ኣምላኽ ትእዛዝ። እግዚኣብሔር ኣምላኽ ተመስገን ይኹን። ክብሪ ንዕኡ ይኹን። ኣምላኽ ይባረክ። ስለዚ ፈተና ኣሎ ማለት ኣይነኽእለና ማለት እዩ። ግን እግዚኣብሔር ኩሉ ግዜ መውጽኢ ገይርልና ኣሎ ማለት እዩ። እግዚኣብሔር ይመስገን። ስለዚ ጎይታ ሓሊፉ፣ ብኡ ሓሊፉ። እንታይ ዝብለና ኣብ ሮሜ፣ ወዲ እኳ ክነሱ በቲ ስቅያት ምእዛዝ ተባህለ ምስ በለ፣ ውሉድ ካብ ኮና ወረስቲ ድማ ኢና። ኣምላኽ ወርሱ ንክርስቶስ ወረስቲ ኢና። ምስኡ ሓሳብ መከራ እንተጸገብና፣ ምስኡ ድማ እንታይ ክንከውን ኢና? ክንከብር ኢና። እግዚኣብሔር ብኡ እንተሓሊፍና፣ እግዚኣብሔር ክሳተፈና እዩ። እግዚኣብሔር ኣምላኽ ይመስገን። ስለዚ ብኩሉ ክነመስግኖ ኣምላኽ ይደልና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣብ ፈተና ከይትኣትዉ እንታይ ግበሩ? እንታይ ግበሩ? ብሩኻት። ኣብ ፈተና ከይትኣትዉ እንታይ ግበሩ? ስለዚ እቲ ፈታኒ ኩሉ ግዜ ኣሎ ማለት እዩ። ስለዚ ብዝተፈላለየ መልክዑ እናቀያየረ ክፍትን እዩ። ኣብ ሓሳባትና የምጽኣልና፣ ኣብ ዝተፈላለየ ነገር እንታይ እዩ? ብኡ ከዓ ሓሳባት ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገር ኩሉ እናፍረስና፣ ኩሉ ንኣእምሮና ንምእዛዝ ክርስቶስ እንታይ ንገብሮ ኣለና? ንማርኮ ኣለና። እግዚኣብሔር ኣምላኽ ይመስገን። ስለዚ ሓሳባትና ኩሉ ግዜ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰሉ። ሓሳብና ኩሉ ግዜ ፈተና ዝመጽእ ኣይኮነን። ኩሉ ግዜ። ስለዚ መጀመርያ ክመጽእ ከሎ ንሕና እግዚኣብሔር ካብ ምንታይ እዩ? ሓሳብ ይምጻእ፣ ዋላ ሓንቲ ዘየገድስ። እዚ ጭሩስ በዛ ክትነፍር ወላ ሓንቲ ወሳኝ ትገብራ እያ። ክትዓልብ ጥራይ ኢኻ ዕድል ዘይትህባ እምበር ሓሳብ ክመጽእ ግን ኣይነስተናግድን። እቲ ሓሳብ ክመጽእ ከሎ ናይ እንታይ ሓሳብ? ንሕና ሓሳብ ክርስቶስ ክህልወና እዩ ጎይታ እግዚኣብሔር ይመስገን። ስለዚ ሓሳብ ናይ ጎይታ ዘይኮነ ድማ ብስም የሱስ ክነቕሎ ጎይታ ይደልየና ማለት እዩ። እግዚኣብሔር ኣምላኽ ይመስገን። ስለዚ ሰይጣን ዝተፈላለየ መልክዑ ቀይሩ እዩ ክሳብ ዝገብር ዝፍትን እሞ፣ ስለዚ ኩሉ ግዜ ደው ክንብል እግዚኣብሔር ይደልየና ማለት እዩ። ኣምላኽ ይባረክ። ስለዚ ኩሉ ግዜ መከራ ክነብር ከለና መስቀል ኣምላኽ ክንስከም ጎይታ ይደልየና ማለት እዩ። እግዚኣብሔር ኣምላኽ ይመስገን ይኹን። ስለዚ ኣምላኽ ይባረክ። ጎይታ ድማ ክሳብ ሞት እሙን ኩኑ ይብለና ማለት እዩ። እግዚኣብሔር ይመስገን። ኩሉ ግዜ ከም ፍቃድ ኣምላኽ ክነብር ኣለና። ኣምላኽ ይባረክ። ስለዚ ኣብ ግዜ ፈተና ክነመስግን ኣለና። ኣብ ግዜ ፈተና ባህ ክብለና ኣለዎ። ኣብ ግዜ ፈተና ክንዕገስ ኣለና። ኣብ ግዜ ፈተና ክንሕጎስ ኣለና። ኣብ ግዜ ፈተና እግዚኣብሔር ረዳእየይ እዩ፣ ሰብ ከ እንታይ ክገብረኒ ክንብል ከም ዘለና፣ ኣብ ግዜ ፈተና ድማ ነብስና ናብ እሙን ፈጣሪ ድማ ክነማልድ ኣለና። ስለዚ ኣብ ፈተና ካብ ክንኮኖ ዘይብልና እንታይ? ክንሓፍር የብልና። ቀዳማይ ጴጥሮስ 4:16። ክንሕለል የብልና። ካልኣይ ቆሮንቶስ 4:16። ክንፈርህ የብልና። ንእምነትና ክንክሕድ የብልና። ብወንጌል ክንሓፍር ከም ዘይብልና፣ ብመዓልቲ መከራ ክንሕለል ከም ዘይብልና፣ እግዚኣብሔር ኣምላኽ ይመስገን፣ ኣብኡ ደው ክንብል ኣለና። ጎይታ እንታይ ኢሉ? መስቀል ኣልዒሉ ክብለና ከሎ እንታይ ኢሉ? ህይወቱ ዘይቀበጸሲ ንዓይ ኣይበቅዕን። ክንቀብጽ ኣለና ኣሕዋተይ። እግዚኣብሔር ይመስገን። ስለዚ ዘይቀበጸሲ ንዓይ ኣይበቅዕን። ንወዲ መዝሙር ኣይበቅዕን። ስለዚ እንታይ ክንብል ኣለና? ክንቀብጽ ኣለና፣ ክንውፈ ኣለና። እግዚኣብሔር ይመስገን። ኩሉ ግዜ ኣብቲ ናይ ጎይታ እንተለኻ እኳ ትፈልጥ ኢኻ። መብዛሕትኡ ግዜ ዝጥቃዕ መን ይመስለኩም? ላንጋ ላንጋ ዝበለ እንታይ ዝበሃል ኣሎ? ላንጋ ላንጋ ዝበለስ ኣይበልዐ ኣይሰተየ፣ ኣብ መንጎ እንታይ ይኸውን ኣሎ? ስለዚ እግዚኣብሔር ይመስገን፣ እንተ ኣብ ጎይታ ጸኒዕኩም ኣምላኽ ይባረክ። እግዚኣብሔር ይመስገን፣ ክትዕወቱ እዩ። ኣምላኽ ይባረክ። ክንዕወት ኢና ማለት እዩ። ምክንያቱ ኣምላኽና ኣይገድፈናን። እግዚኣብሔር ምሳይ ዘሎ ማንም ዝቃወመኒ የለን። ኩሉ ግዜ ሰብ ኣብ ክልተ ክልተ ልቡ ላንጋ ላንጋ ኩሉ ግዜ። ስለዚ ምጽናዕ እግዚኣብሔር ይመስገን። ስለዚ እግዚኣብሔር ድማ ይሰምዓና እዩ። ናይ ጻድቕ መከራ ብዙሕ እዩ፣ እግዚኣብሔር ግን ካብ ኩሉ የናግፎ እዩ። ጻድቃን የእውዩ፣ እግዚኣብሔር ድማ እንታይ ይገብሮ? ይሰምዖ፣ ካብ ኩሉ መከራ ድማ የናግፎ። እግዚኣብሔር ኣምላኽ ተመስገነ ይኹን። ኣዒንቲ እግዚኣብሔር ናብ ጻድቃን፣ ኣእዛኑ ኸኣ ናብ ኣውያቶም እየን። ንመዘከርታ ካብ ምድሪ ምእንቲ ኸጥፍእ፣ ገጽ እግዚኣብሔር ናብቶም ገበርቲ እከይ እዩ። ጻድቃን የእውዩ፣ እግዚኣብሔር ድማ ይሰምዖም፣ ካብ ኩሉ መከራ ድማ የናግፎ። እግዚኣብሔር ኣምላኽ ተመስገነ ይኹን። ስለዚ ናይ ጻድቕ መከራ ብዙሕ እዩ፣ እግዚኣብሔር ድማ የናግፎ። ስለዚ እግዚኣብሔር ይመስገን፣ ጸዋዕኒ፣ ጸዋዕኒ፣ ኣነ እውን ክምልሰሉ እየ። ጸበባ ምስኡ ክኸውን እዩ፣ ከናግፈንን ከኽብረንን እዩ። ነዊሕ ዕድመ ድማ ከጽግበኒ እዩ፣ ምድሓነይ ድማ ክርኢ እዩ። እግዚኣብሔር ይመስገን። ኣብ ያዕቆብ ከኣ እንታይ ይብለና? ኣብ ማእከልኩምሲ ሓሳብ መከራ ዝጸግብ ኣሎ፣ እንታይ እዩ? ይጸሊ። ብሩኻት እንታይ ይብሉ? ይጸሊ። እንታይ ይግበር? ይጸሊ። ሕጉስ ዘሎ ኸ? ይዘምር። ስለዚ እቲ ፈተናስ ኣሎ። ኩሉ ግዜ ምሳና እዩ። ግን ክንሰግሮ ምስ ጎይታ፣ ክንሰግሮ እግዚኣብሔር ይመስገን ኣብ ቃሉ ምጽናዕ፣ ክንሰግሮ ሕብረት ምስ ጎይታ ይሓልወና። ስለዚ ኣሎ ኣይከሓድን። ናይ ጳውሎስ እዩ እኮ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ እውን ኢልና ኣባይ ሰላም ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም፣ ኣጆኹም ኢልና እዩ። ኣነ ንዓለም ስዒረ። ስለዚ እግዚኣብሔር ኣምላኽ ተመስገን ይኹን። ምእንቲ ስመይ ኣብ ኩሉ ክጸልኡኹም እዮም። እቲ ክሳብ መወዳእታ ዝዕገስ ግን ንሱ እንታይ ክኸውን እዩ? እግዚኣብሔር ኣምላኽ ተመስገን ይኹን። ስለዚ ክሳብ መጨረሻ ክንዕገስ ኣምላኽ ይደልየና። ኣምላኽ ይባረክ። ጳውሎስ ሓንቲ ቃል ዝበላ ደስ ትብለኒ፣ ኣብ ካልኣይ ቆሮንቶስ መርሕዋ ብጣዕሚ 4 ብጣዕሚ ብጣዕሚ ሓይልኻ ተሐድስ ቃል እያ። ኩሉ ቃል ኣምላኽ ዘሐድስ እዩ። ሕጂ እዚኣ ብጣዕሚ እንታይ እዩ? ካብ 8 ጀሚሩ ብኩሉ ወገንሲ ንጽቀጥ ግናኸ ይብለካ ጽሒፉ። እንታይ ይኸውን? ኣይጸልለና። እንገብሮ ድማ ይጠፍኣና ኢሉ እንደገና። እንደገና እንታይ? ግናኸ ተስፋ ኣይንቆርጽን ኢና። ንስኩክ ድርቡያት ግን ይነፍቁና፣ ግናኸ ኣይንጠፍእን። እግዚኣብሔር ኣይንጠፍእን ኢና። ወንጌል ኣይዕጸውን። ወንጌል ዋላ ደው ኣይብልን። ዋላ ይስጎጉና፣ ዋላ የብሉና፣ እግዚኣብሔር ጎይታ ወንጌል ሰዓሪ፣ የሱስ ሰዓሪ፣ እግዚኣብሔር ኣምላኽ ይመስገን። ጥራይ ንሕና ደው ክንብል ኣለና። ኣምላኽ ይባረክ። ስለዚ ብኩሉ እኳ ተሓለፍና፣ እግዚኣብሔር ምሳና። ብማይ ምስ ትሓልፍ ምሳኻ ክኸውን እዩ። ብዋሕዚ ምስ ትሰግር ኣይከጥሕለካን እዩ። ብሓዊ ምስ ትኸይድ ኣይክትነድድን ኢኻ። ሃልሃልታ እውን እንታይ ክብረካ እዩ? ክትጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን እዩ። ከናግፈንን ከኽብረንን። ማለት እዚ ተስፋታት ፕሮብሌም ኣሎ፣ ብድሕሪኡ እንታይ ኣሎ? ሶሉሽን ኣሎ። እቲ ተስፋታት ኣሎ እግዚኣብሔር። ስለዚ እግዚኣብሔር ኣይገድፈናን እዩ። ብርእስኻ ውጻያ፣ ብርእስኻ ኺዳሲ ኣይብለናን እግዚኣብሔር። ኣሎ ሙሽከላ ግን ኣጆኹም፣ ትሓልፎ ኢኹም፣ ትሳገርዎ ኢኹም፣ ትወጽዎ ኢኹም። ብድሕሪኡ ድማ እንታይ ተዳልዩልኩም ኣሎ? ኣኽሊል ህይወት። ኣሕዋተይ፣ ተማሃራይ እኳ ንምንታይ እዩ ዝፍተን? ተማሃራይ? ኣበይ? እወ፣ ንሓልፍ ግን፣ ክሳብ ክንደይ ተረዲእዎ ድዩ? ክሳብ ክንደይ ነገርሲ፣ ብቑዕ ድዩ? ፈሊጡ ድዩ? ፈሊጡ ድዩ? ይፍተን። እቲ ፈተና ናይ ሓሊፉ እንታይ ይኸውን? እንተ ተሪፉ ኸዓ ወይ ይደክም ወይ ድማ ይገድፎ። ስለዚ ኣሕዋተይ ኣብ ፈተና ኣይንትረፍ። ዘሳግር ኣምላኽ ምሳና ኣሎ። እቲ ጸጋ ኣምላኽ ምሳና ኣሎ። እቲ ሓይሊ ኣምላኽ ምሳና ኣሎ። እቲ ደገፍ ኣምላኽ ምሳና ኣሎ። ስለዚ እግዚኣብሔር ይመስገን ብቁቁስ ኣይንትረፍ። እግዚኣብሔር ኣምላኽ። ስለዚ ጸጋ ኣምላኽ የሳግር። ጸጋ ኣምላኽ ደው የብል። ሓይሊ ኣምላኽ ደው የብል። እግዚኣብሔር ይመስገን። እግዚኣብሔር ይመስገን። ስለዚ እቲ ኣባና ዘሎስ ካብቲ ኣብ ዓለም ዘሎስ እንታይ ይኸውን? ይበልጽ። ስለዚ ሓይሊ ኣምላኽ ምሳና ኣሎ። እግዚኣብሔር ኣምላኽ ይመስገን። ስለዚ፣ እቲ ኣብቲ ዓለም ዘሎስ ኣባና ዘሎ ይበልጽ። እግዚኣብሔር ይመስገን። ስለዚ ኣብ ዓለም መሰናኽል ኣሎ። እዞም ዝጎዩ ርኢኹም ኣለኹም? እዞም ማራቶን እቲ ስታይል ገብሮ፣ እንዳሰመሩ ዝኸዱ መሰናኽል ገጢም ዝወድቁ፣ ገጢም ዝወድቁ፣ ግን ኣብ መጨረሻ እንታይ ይገብሩ? ይዕወቱ። ስለዚ ኣብ ህይወት፣ ኣብ ክርስትና ህይወት እቲ ህይወትና ነዊሕ እዩ። ስለዚ ጉዕዞ ነዊሕ እዩ። ግን ነቲ ኩሉ ፈተናታት ብሓይሊ ኣምላኽ ንሰግሮ። ኣብ ኣምላኽ ጥራይ ንጥበቕ እምበር፣ እቲ ኩሉ ሰጊርና ከምቲ ጳውሎስ እያሉ፣ ንሕና ተጋኒቑ ዘሎ ኣኽሊል ህይወት ዝበሎ፣ ንሕና ድማ ስለዚ እግዚኣብሔር ኣምላኽ ይባረክ። መጨረሻ ይብለኩም ኢለ እግዚኣብሔር ይመስገን። ስለዚ ክንጸልይ። ኣብ ቀዳማይ ቆሮንቶስ እንታይ ኢሉ ፈልጦ ኣብ ቃላት እግዚኣብሔር ይመስገን። ቀዳማይ ቆሮንቶስ 15። ጎይታ ኣጆኹም ክብለና ከሎ፣ ካብ 57 ጀሚርና ብጣዕሚ ደስ ዝብል ቃል፣ ዘጸናንዓና ቃል፣ ዘበርትዓና ቃል እያ። እግዚኣብሔር ይመስገን። እንታይ ኢሉ? ግናኸ ነቲ ብጎይታ የሱስ ክርስቶስ ገይሩ ዓወት ዝበና ኣምላኽ ስብሓት ይኹን። ዓወት ዝበና መን እዩ? ጎይታ የሱስ ክርስቶስ። ድሓር እንታይ ኢልና? ኣቱም ፍቑራተይ፣ ጥዑም ቃል፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩምሲ፣ ብዕዮ ጎይታ እንታይ ኩኑ? ጽኑዓት ኩኑ። ዘይትነቓነቑ፣ ኩሉ ግዜ እዙዛት ኩኑ ይብለና ኣሎ። ዘነቓንቕ ኣሎ ዶ? ኣሎ፣ ነቢዩ ሽሕን ሚእትን ኣሎ። ግን እንታይ ይብለና? ዘይትነቓነቑ። እንደገና ድማ እዙዛት ኩኑ። ስለዚ እግዚኣብሔር ይመስገን። ስለዚ እቲ ተገልግልዎ ጎይታ ከንቱ ኣይኮነን። ኣብዚ ኣብ ቤት ኣምላኽ ምምጻእኩም ከንቱ ኣይኮነን። ዋጋ ከፊልኩም ትመጽኡ ከንቱ ኣይኮነን። ዓስቢ ኣለኩም፣ ኣኽሊል ህይወት ኣለኩም። እግዚኣብሔር ዘዳለወልኩም በረኸት ኣሎ። ስለዚ እንታይ ትኹኑ? ኣይትተሓለሉ። እንታይ ኢሉ? ኣይትነቓነቑ። እንታይ ኢሉ? ጽንዑ፣ በርትዑ ይብለና ኣሎ። ናይ እግዚኣብሔር ኣምላኽ ተመስገን ይኹን። ኣምላኽሲ ኣዳልዩና ኣሎ። እግዚኣብሔር ይመስገን። እዚ ንሪኦ ዘለናስ ግዜያዊ እዩ። እዚ ንሪኦ ዘለናስ ሓላፊ እዩ። ዘይሓልፍ ተዳልዩና ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ፣ እቲ ሓላፊ ዘይሓልፍ ምስ ለበሰ፣ እቲ መዋቲ ድማ ዘይሞት ምስ ለበሰ፣ ሽዑ እቲ ጾር ሞት ዓወት ወሓጠ እናበለ ክዛረብ ከሎ፣ ቅድሚኡ ግን እንታይ ይብል? እግዚኣብሔር ይመስገን፣ ጎይታ ኣዳልዩና ኣሎ። እግዚኣብሔር ይመስገን። እወ፣ እግዚኣብሔር ይመስገን። ስለዚ፣ እቲ ንሪኦ ስኒ ግዜያዊ ምዃኑ፣ እግዚኣብሔር ድማ፣ ዘለዓለማዊ ኣዳልዩና ከም ዘሎ ስለዚ ኩሉ ግዜ፣ ከምቲ ኣንተ ይፈልጥዎ፣ ሙሴስ ናይ ቅድሚት ዝረኣየ፣ እግዚኣብሔር ኣዳልዩሉ ዘሎ ዝረኣየ፣ በቲ ብግዜኡ ባህ ካብ ዝብሎሲ፣ እቲ ናይ ዘለኣለም ቤት እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረኽ። እቲ ጎይታ ኣዳልዩልና ዘሎ ንርኣይ ኣምላኽ ይባረኽ። ስለዚ እዚ ንሪኦ እዚ ጸበባ፣ እዚ ናይ ዓለም ነገር ግዜያዊ እዩ ኣሕዋት፣ ሓላፊ እዩ። ስለዚ እቲ እግዚኣብሔር ግን ዘይሓልፍ ህይወት ኣዳልዩልና ኣሎ። እግዚኣብሔር ኣምላኽ ተመስገነ ይኹን። ስለዚ በዚ ክንጸናናዕ፣ ንሓድሕድና ክንበረታታዕ፣ ንሓድሕድና ኣጆኻ ክንበሃሃል፣ እዚ እንታይ እዩ? ቃል እግዚኣብሔር እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ንኹሉ ንጎይታ ይኹኖ። ኣሕዋተይ ጽንዑ፣ ትብዑ፣ ኣብ እምነትኩም ደው በሉ፣ ሓይሉ። እግዚኣብሔር ጸጋ የኽእል፣ እግዚኣብሔር የኽእል፣ እግዚኣብሔር የሳግር። ሓይሊ ኣምላኽ ምሳና ኣሎ፣ ጸጋ ኣምላኽ ምሳና ኣሎ። ጳውሎስ እቲ ዘለዎ ጸጋ ኣምላኽ እዩ። ኣነሲ ጸጋ ኣምላኽ እንታይ ይገብር? ኣነ እግዚኣብሔር ይመስገን። ክእለትና ድሩት እዩ። ክእለትና ውሱን እዩ። ግን ሓይሊ ዝህብ ጸጋ ኣምላኽ ኣሎ። ሓይሊ ዝህብ ሓይሊ ኣምላኽ ኣሎ። ሓይሊ ዝህብ፣ ዘበርትዕ፣ ዝድግፍ ሓይሊ ኣምላኽ ምሳና ኣሎ። ናብ ዙፋን ጸግኡ ሲ ንቕረብ። ረድኤት ምእንቲ ክንረክብ፣ ጸጋ ኣምላኽ ምእንቲ ክንቅበል ሲ፣ ናብቲ ኩሉ ዝኽእል ረድኤት ክህብ ዝኽእል ሲ፣ ናብኡ እግዚኣብሔር ኣምላኽ ብጸሎት ድፍእ ንበል። ናብ ዙፋኑ ንእቶ፣ ናብቲ ጸጋ ዝህብ ኣምላኽ ናብኡ ንለይ። ኣምላኽ ድማ ክረድኣና እግዚኣብሔር ኣምላኽ ምሳና። ስለዚ ጎይታ ክረድኣና፣ ጎይታ ዘሳግር ኣምላኽ። ስለዚ ኣይብክእለትናን ኣይብሓይልናን፣ እንታይ ድማ ብመንፈስ ኣምላኽ ዝመጸ ፈተና። በዓል ጳውሎስ ጸጋ ኣምላኽ ይሓልፎም። በዓል ጳውሎስ እዚ ኩሉ ዝተሳገርዎ ብሓይሊ ኣምላኽ ርእስና ብዙሕ ነገር ይገብር። ስለዚ ዋላ ተገደሉ፣ ዋላ ተጻረፉና፣ ዋላ ተሰጎጉና፣ ዋላ እንተናሸዉና፣ ድላዮም ይበሉ። እንዲያም በዓል እስጢፋኖስ ተኸቲቶም ከኣ ዳርጋ እኮ ተሰዲድዎም። እንታይ እዮም ጸልዮም? ዝገብርዎ ዘሎ ኣይፈልጡን እዮም። ስለዚ ኣሕዋተይ እግዚኣብሔር ይመስገን። ስለዚ ብጎይታ ተሓጎሱ፣ ብጎይታ ባህ ይበሉ። ጎይታ ኣዳልዩልኩም ዘሎ ዓቢ ነገር እዩ እግዚኣብሔር። ስለዚ እግዚኣብሔር ስደት ከሎ፣ መከራ ከሎ፣ ፈተና ከሎ፣ ዝተፈላለየ ነገር እንተሎ እግዚኣብሔር ይመስገን ኣብ እምነትና ምጽናዕ። እግዚኣብሔር ይመስገን። ስለዚ ንጎይታ የሱስ ክርስቶስ በጺሕዎ፣ እቶም ነቢያት በጺሕዎ። ስለዚ ኣይትገረሙ፣ ኩሉ ሰብ በጺሕዎ። ስለዚ ንኩሉ ክገጥም እዩ። እምነት ፈተና ክንሓልፍ ከለና ኩሉ ግዜ እግዚኣብሔር ኣምላኽ ይብለና። ተሲእና ምጽና እግዚኣብሔር ይባርክ።